لي أفضل خليخا بتصنعتك دورم متائخا زائري ترانا اندي بحري كمول زري نعقا تفري اصبح انتبو ملحق ملازبو تحسس سلمي لو مخنت مالي أمينة أمينة مريدون عقا حيزة سينة Federation's narrative drowned out the U.S. governments in the past years. Italy, 2024, Foreign Minister Statement on addressing global challenges, fostering partnerships. India is accused for the third time in a year of dumping U.S. dollar. 支援部队是全新打造的战略性兵。 ደግሞ የነዳጅ ስምምነት አላቸው በዛ መሰረት ለትግበር ካለ መማራጽ ያያለን ካለ መማራጽ ያያለን Mr. Mati, do you believe that the memorandum of understanding signed between Ethiopia and Somaliland of its people are suffering from acute hunger? Back in December, the United States resumed ሰላም ተኸታተልቲ ናይዚ ቻነል ከመይ ትኾኑ ሰናይ ክትኮኑ ናይ ወትሮ ምንዮት እዩ ሎሚ እውን ከም ትወትሩ ብኩልና ክጠቅምን ክምህርን ዝኽእል ዝበልኩ ሓበሬታ ሒዘልኩም ቀሪበ ኣለኹ እምበር ካብ ኩሉ ኩርናዓት ናይ ዜናታት ፈቲሸ ንዓኹም ንዓና ንኩልና ክምህረና ከንቅሓና ክንፈልጦን ሓበሬታ ክንወስደሉን ዘለና ዝበልኩ ሒዘ ቀሪበ ዘለኹ ብጂ7 ጀሚርና ዓለማዊ ሽርክነታትን ምምእዛንን ናይ ሓይሊ ውድድርን እንታይ ከም ዝመስል ካብ ዓበይቲ ሃገራት ናብ ንኣሽቱ ሃገራት ከመይ ኢሉ ትፅልዋ ናይ ሃገራት ወይ ከዓ ምትፍናን ናይ ሃገራት ኣብ ቀርኒ ኣፍሪቃ ከመይ ይኸይዳሉ መን ምስ መን ኩሉ ክንርኢና ብዙሕ ሰፊሕ ዝኾነ ሓበሬታ እዩ ዘለዋ እዛ ቪድዮ መሃር ዝኾነ ንነፍሲ ወከፍ ናብ ዘየገድስ ኣብ ከመይ ኩነታት ኣለና ካብዚ ክንመሃሮ ንኽእል ብዙሕ እዩ ክህሉ ላይክ ግበሩ ሰፖርት ግበሩ ኣካላት ናይዚ ቻነል ኩኑ ክሳብ መወዳእታ ምሳይ ፅንሑ ኣብ መወዳእታ ከም ትወትሩ ናይ ኤርትራን ብዙሕ ሓደሽቲ ዜናታትን ፅቡቕ ዜናታትን ዓወታትን ኣሎ ኣብ መወዳእታ ንዑ ሼር ክገብረ መጀመርያ ግን በዚያ ኣገዳሲት ለንቀነ ኣብ ጣልያን ክካየድ ዝቐነየ ናይ G7 ዝበሃላ 7 ሓያላት ሃገራት ሚኒስትር ጉዳያት ወፃኢ ናይ ኩለን ሃገራት ኣብ ጣልያን ተጋቢኦም ነይሮም ድሕሪኡ ዘውፅዎ ነዊሕ መግለፂ ኣሎ ካብ ወገን ምስ ቀርኒ ኣፍሪቃ ዝኸይድ ጥራይ ኣምፂአልኩም ኣለኹ ለስናው ፅቡቅ ጌርና ንስማዕ ፅቡቅ ጌርና ክንከታተሎ ኣለና ምክንያቱ ስትራቴጂ ናቶም እንታይ ከም ዝመስል ፕሬዚደንት ናይቲ G7 ድማ ጣልያንያ ጣልያን ምስ ኤርትራ ትኸዱ ዘላ ድማ ኣብ ድሕሪት ክገልፀ እየ G7 Italy, 2024, Foreign Minister Statement on addressing global challenges, fostering partnerships. As the international community faces multiple crises, we, the G7 foreign ministers of Canada, France, Germany, Italy, Japan, the United Kingdom, and the United States of America, and the High Representative of the European Union, knew our commitment to upholding the rule of law, humanitarian principles and international law, including the Charter of the United Nations, to violence, the impact of extreme weather events and So, ከም ንሪኦም ዘለና G7 ሃገራት ብዙሕ ግዜ ዝራኸቡ ክራኸቡ ከለዉ ድማ እቲ ዝኸበረ ኣኼባ ናይ ዓለምና እዩ ዝበሃል ንቁጠባ ናይ ዓለምና ንፀጥታ ናይ ዓለምና ንኩሉ ዝትንክፍን ዝፀሉን ዝነበረ ኩነታት እዩ ሕጂ ግን ከምኡ ይኮነን G7 ሃገራት ቀደም ተን ዝዓየላ ሃገራት እየን ነይረን ሎሚ ግን ኣይኮናን ቻይና ጥራይ ተውፂኻሉ እቲ G7 ክሳዕ ክንደይ ነቕነቕ ከም ዝብል ክንፈልጥ ክንክእል ኣለና ብጀካ ኣሜሪካ ተን ካልኦት ኩሎም ታሕቲ ዘለዋ ኣኪብካ ክንዲ ቻይና ክመፅእ ኣይክእልኒ ቁጠባ ናተን ስለዚ ቻይና is so powerful ምስቲ ህንዲ ትመፆ ዘላ ንቕድሚት ማለት እዩ ዳርጋ ድሕሪ ኣሜሪካን ቻይናን ህንድያ ሳልሲቲ ክትከውን ቀሪባ ዘላ ንሓዋሩ ድማ ህንድያ ንዓብየት ክትከይድ ንሳውን ኣብቲ G7 ኣይኮነትን ዘላ ኣብቲ ብሪክስ እያ ዘላ ስለዚ ምስቲ ናይ ራሽያ ምንሃር ናይ ቁጠባ ካልኦት ሃገራት ድማ ኣብቲ ካልእ ዓለም ዝሕይልዎ ዘለዋ እዚ G7 ከም ናይ ቀደም ፅልዋ የብሉን እንተኾነ ኣገዳሲ ፅልዋ ድማ ኣለዎ ክሳብ ሕጂ ብዘለ ናይ ዓለም ብዛዕባ ብዙሕ ኣርእስታት ድማ ክመያየጥ ከሎ ኣብዚ እዋን እዚ ግን ብዛዕባ ቀርኒ ኣፍሪቃ ኣተኩሮ ዘሎ ሓበሬታ ሂቦም ነይሮም ነቲ ናይ ቀርኒ ኣፍሪቃ ጥራይ ክንሰምዕ ኢና ሕጂ ትኻልእ ኣብ ካልእ ግዜ ክሪኦ ክፍትን እየ ብፍላይ ንራሽያ ንቻይና ንካልእ ዝምልከት ስትራቴጂ እውን ይዘራረቡ ነይሮም እዮም ግን ምናልባት ቀንዲ ናይ ሎሚ ናይ ቀርኒ ኣፍሪቃ We express our concern regarding the Memorandum of Understanding between Ethiopia and the Somaliland region of Somalia, announced in January 2024. We encourage both the Ethiopian and the federal government of Somalia to keep all channels of dialogue open to prevent further escalation, working with regional partners. ሓደ ካብቲ መጀመርያ ብዛዕባ ኣብ መንጎ ኢትዮጵያን ሶማሊላንድን ዝተገበረ
memorandum of understanding እቲ ናይ ጉዳይ ናይ ኣፍደገ ባሕሪ ሓይሊ ባሕሪ ንምህናፅ ተባሂሉ ኣብ ሶማሌላንድ ብዙሕ ግዜ ኢትዮጵያ ዝዕንድርሉ ዝነበሩ ብዛዕባኡ ከም ኣጀንዳ ከም ተዘራረቡን እዚ ጉዳይ እዚ ኢትዮጵያ ኣብዚያ ንጹር ዝኾነ መርገፂ ኣይሃቡን ሕውስውስ ከም ዘበልዎ ምክንያቱ እንግሊዝን ኣሜሪካን ብፍላይ ዓዲ እንግሊዝ ኣብቲ ሜሞራንደም ኦፍ አንደርስታንዲንግ ረብሓ ኣለዋ ናብ ሶማሌላንድ ንክትከይድ ኢትዮጵያ ረብሓ ኣለዋ ምክንያቱ ኣብቲ ወደብ ናይ በርበራ ምስ ኢማራት ኢንቨስት ገይራ ስለ ዘላ ስለዚ ኩሉ ናይ ረብሓ ጉዳይ እዚ ስለዚ ነቲ ሜሞራንደም ኦፍ አንደርስታንዲንግ ክጠውያ ትፍትንደላ ዓዲ እንግሊዝ ኣሜሪካን ካልኦት ሃገራትን ግን ኣብቲ ዞባቲ ስግኣት ይረኣየን ስለ ዘሎ እዚ ንእሽተይ ረብሓ ናይ እንግሊዝ ዘይኮነ ብዓብዪ እቲ ቦታቲ ኣብ ሓደገኛ ኩነታት ስለ ዘሎ እዚ ጉዳይ እዚ ኢትዮጵያ ምስ ሶማልያ ርክብ ክትገብር ክትከል ኣለዋ ነቲ ኩነታት ክትፈትሖ ኣለዋ እዛ ዘረባ እዚኣ ንኩሎም እያ ቆጢዓ ኢትዮጵያ ይተሓጎሱላ ሶማልያ ይተሓጎሱላ ሶማሌላንድ ይተሓጎሱላ ስለምንታይ ሶማልያ ብዛዕባ ምስ ኢትዮጵያ ዘተየ ኣየደልን እያ ኢላ ደላ ሕጂ ኣብ ኬንያ ዝግበር ዝነበረውን ገዲፋቶላ ምስ ኢትዮጵያ ዘተ ዝበሃል የለን ኢላ ምክንያቱ ኢትዮጵያ ንልኡላውነትናን ንግዛኣታዊ ዶብናን ጥሒሳ ምስ ሓንቲ ክልል ናይ ኢትዮጵያ ናይ ሶማልያ እያ ስምምዕ ትፍፅም ዘላ ኣብ ደገ ባሕሪ እንተዘድልያ ነይሩ ምስ ፌደራል መንግስቲ ክትሰማማዕ መኻለት ብምባል ተሪር ዝኾነ ተቃውሞ ክትብ ከላ ሶማሊላንድ ድማ ስለምንታይ ድሌት ናይ ሶማሊላንድ ዘይሕሎ ኢሎም ካሶም እቲ ናይ G7 ዝብሎ ዘሎ ይቃወምዎ ኣሎ ኢትዮጵያ ድማ ትሕልሞም ስለዘይሰመረ ሳቶም እውን ይቃወምዎ ኣሎ ናይ ኩሉ በብወገኑ ክንሪኦ ኢና ስለዚ ንሰለስቲኦም ወገናት ዘቆጥዕ ግብረ መልሲ እዚ ኩነታት እዚ ማለት እዩ ግን ንቐፅል እንታይ እዮም ኢሎም exactly in the framework of the African Union and through bilateral contacts in accordance with international law and the principles of sovereignty and territorial integrity as enshrined in the UN Charter. Somalia. We commend the important progress in the institutional, macroeconomic and security sector in Somalia. We encourage the Somali authorities to continue to make meaningful progress in the fight against al-Shabaab. So, ብዛዕባ እቲ ናይ ሶማሊላንድ MOU ወይ ከዓ ሜሞራንደም ኦፍ አንደርስታንዲንግ ናይ ኣፍደገ ባሕሪ ክዛረቡ ከለዉ ኣገይን ከምቲ ብተደጋጋሚ ብመግለፂ ናቶም እውን ዘውፅዎ እቲ ቀዳማይን ወሳንን ክኸውን ዝግባእ ኣብዚ እቲ ቻርተር ናይ ዩናይትድ ኔሽንስ ከምኡውን ቻርተር ናይ ሕብረት ኣፍሪካ እዩ ንሱ ድማ እንታይ ዝብል ልኡላውነትን ግዛኣታዊ ዶብን ናይ ሃገራት ክጣሓስ ዘይብሉ ዝኸበረ መርገፂ ናይ ኢንተርናሽናል ሎው እዩ ስለዚ ንዑ ዝጥሕዝ ዝኾነ ይኹን ስምምዕ ተቐባልነት ክህልዎ የብሉን እዩ ዝብል ኢትዮጵያ ግን እያ ትጥሕዝ ዘላ ዋን ቱ ዋን ነዚ ቻርተር ናይዚ ናይ ክልቲኡ እያ ጥሒሳ ዘላ እቲ ምጥሓሳ ድማ ኢትዮጵያ እንታይ እዮም ዝብሉ ንሕና ጥራይ እኳ ኣይኮንናን ጌርናዮ ዩኤኢ ዶ ካብ ርሑቕ መፂኦም ኣብ ሶማሊላንድ ወደብ ሒዞም የለውን ዩኤኢ ግን ክገብሩ ከለዉ ብፍቃድ ናይ ፌደራል መንግስቲ ከምኡ ድማ ክገብሩ ከለዉ ሓይሊ ባሕሪ ናቶም ወይ ወታደራዊ ሓይሊ ንክገዙ ይኮኑን ገንዘቦም ከፍ ኢሎም ይጥቀምሉ ሎት ወደብ ብሓፈሻ ግን እቲ ኣብ ሶማሊላንድ ዝግበር ዘሎ እንድሕሪ ሶማልያ ፌደራል መንግስቲ ናይ ሶማልያ ዘይደልይዎ በቲ ቻርተር ናይ ሕብረት ሃገራት ከምኡ ድማ ናይ ሕብረት ኣፍሪካ ኢትዮጵያ ሕጊያ ትጥሕዝ ዘላ እዚ G7 ድማ ክንምንታይ ሸንኮለል ይብል ኣሎ ሓንቲ ነገር ዘነፅርዋ እንተሎም ኢቨን ምስ ናይ ኤርትራ ኩነታት እውን ኤርትራ ትጥቃስ ኒያቡ ግን ኣገይን ሓንቲ ነጥቢ ግን ደጋጊሞም ጠቂሶም ኣለዎ ኣብዚ መበል ካልኣይ ሳልሳይ ግዜኦም ኢኻ እሱ ድማ እንታይ ግዛኣታዊ እቲ ልኡላውነት ናይ ሃገራት ክኽበር ኣሎ ግዛኣታዊ ዶባት ናይ ሃገራት ድማ ክኽበር ኣሎ ስለዚ ኣብዚ እውን ስቲል ምስ ኤርትራ ኢንላይን ከም ዘሎ ምክንያቱ ኤርትራ እውን ተደጋጋሚ ካብ ዶባ ወፃኢ ዝኾነ ይኹን ፕሬዘንስ ከም ዘይብላ እቲ ልኡላዊ ዶባ ድማ በቲ ብይን ናይ ኮሚሽን ዶብ መሰረት ነጁን ገሊፆም ነይሮም ኣብኡ ከም ዘላ ብተደጋጋሚ እያ ትገልፅ ዘላ ንኤርትራ ግን ኢትዮጵያ ብኸመይ ገይሮም ከበላሹ ሽማ ይፅዕሩ ኣለዉ ፅንሂ ኢለ ክሪኦ and in the consolidation of the institutional framework, including completion of a transparent and inclusive constitutional reform process. The process of transitioning security responsibilities to the Somali security forces needs to be closely followed, especially in view of the termination of the mandate of the African Union. So, ናይ ሶማልያ ጉዳይ ተኣንፋፍና ኮነ ይመፅእ ኣሎ ውሽጣዊ ሶማልያ ብዝከኣለ መጠን ኩነታታ ክትቋዓፀር ክትክእል ኣለዋ ይብል ኣለዉ ለልኩሉ ድማ መወዳእታ ናይዚ ዓመት ብፕላን ናይቲ መንግስቲ እቲ UN ዝበሃል ዘሎ ወፅዩ ሰራዊት ናይ ሶማልያ ንሶማልያ ኩነታት ናይ ሶማልያ ክቋዓፀር እዩ ዝበሃል ዘሎ ብዙሕ ምግምማዕ ግን ድሮ ይረአ ኣሎ እቲ ምግምማዕ ብዝተፈላለዩ ሓይልታት እዩ ብኢማራት ዝድፋእ ክህልዎ ከም ዝኽእልን ኢትዮጵያ እውን ኢዳ ክትእቱ ከም ትኽእልን ኣብ ጉዳይ ናይ ኢትዮጵያ ግን ድሓን ፅንሂ ኢለ ክሪኦ ኣብ ኢትዮጵያ ሕጂ ሓድሽ ውግእ ተኸፊቱ ኣሎ ክልል ሶማል ምስ ክልል ዓፋር ውግእ ጀሚሩ ኣሎ ናይ ብሓቂ ዘገርም እዩ እዛ ሃገር እዚኣ ብዘይ ውግእ ክትዓርፍ ከም ዘይትኽእል ዝገልፅ ማለት እዩ ፅንሂ ኢለ ክሪኦ የሱ እዚ ጉዳይ እዚ ግን ክልል ሶማል ምስ ክልል ዓፋር ክንብል ከለና እቲ ሶማሊ ሪጅን ናቶም ተጠቂሞም ናብ ሶማልያ መጥቃዕቲ ክገብሩ ከም ዝኽእሉ ስግኣት ከም ዘለውን ኣሎ እዩ ስለዚ ንሱ እውን ኣብ ግምት እትዮም ስለ ዘለዎ እዮም ነቲ ናይ ሶማልያ ልኡላውነት ኢሎም ዝዛረብሉ ዘለዉ ፅንሂልና ክንሪኦ Transitional mission
a TMISE in Somalia at the end of 2024. National mission to follow a TMIS to help maintain stability while Somalia continues to develop its security capabilities. Ethiopia. While we welcome developments in the implementation of the cessation of hostilities agreement between the government of Ethiopia and the Tigray People's Liberation Front, we express concern for the persistent and violent tensions in many areas of the country, as well as reports of human rights violations and abuses, the severe economic crisis, and widening food insecurity. So, Ethiopia ብዝበሉ ድማ ታኣንኮ ጽብቕቲ ትገልጽዋ ወይ ኣወንታዊ ትገልጽዋ ታብ ቅድሚ 2 ዓመት ኣብ ፕሪቶሪያ ዝተፈጸመ ውዕል ሰላም ኣብ መንጎ ትግራይን ኣብ መንጎ ፌደራል መንግስትን ንሳ ጥራይታ ጽብቕቲ ትጥቀስ እቲ ስቃት ዘለዎም ወይ ካ ክራይሲስ ከም ክራይሲስ ዝገልጽዎ ዘሎ ሓደ ኣብ ዝተፈላለየ ወገን ናይ ኢትዮጵያ ዘሎ ውግእ ራይት ናው ነዚያ ቪድዮ ክገብር ከለኹ ጥራይ ክልተ ዓበይቲ ውግኣት ነኖ ክልተ ኣይኮነን ኣይ ቲንክ ክቆፅሮም ክሽግረኒ ኣብ ፌደራል መንግስቲ ምስ ፋኖ ዘሎ ውግእ ብዝለዓለ ናህሪ ይቆፅል ከም ዘሎ ይዝንገር ኣምሓራ ምስ ትግራይ ዘሎ ውግእ ንሪኦ ዘለና እዩ ብዙሕ ግዜ ልዕሊ 27000 ሰብ ካብ ኣለማጣ ትውልዲ ኣምሓሮ ዝኾኑ ካብ ኣለማጣን ከባቢውን ሃዲሞም ከም ዘለዎ ከም ስደተኛታት 27000 ዝብለኩም ዘሎ ኣጋጢሙ ኣሎ ካብ ቅድሚ ዝተወሰነ መዓልታት ጀሚሩ ድማ ኣብ መንጎ ክልል ዓፋርን ክልል ሶማልን ብርቱዕ ወታደራዊ ውግእ ጀሚሩ ኣሎ እዚ ውግእ እዚ ድማ ኣብ ከባቢ እንታይ ዝካየድ ዘሎ ኣብቲ መስመር ጅቡቲ ካብ ጅቡቲ ናብ ኢትዮጵያ ናብ ኣዲስ ኣበባ ዝመጽእ መስመር ናይ መንገዲ ባቡርን ገለን ኣብቲ ከባቢ ትውግእ ዝካየድ ዘሎ ስለዚ ኣብ ልዕሊ እቲ ቁጠባዊ ክራይሲስ ዘለዎም ዝገደደ ክራይሲስ ክጽበዮም ከም ዝኽእል ትጽቢት ዝግበረሉ ስለዚ ኣብ መንጎ ክልተ ካልኦት ክልላት ድማ ሕጂ ወታደራዊ ጎንፂ ኣብ ዝሓለፈ ሸምገለና ክካየድ እቲ ፌደራላዊ መንግስቲ ዝኾነ ነገር ክገብር ገለ ባህል ነይሩ ኣብ መንጎ ክልተ ክልላት ውግእ ኣሎ ኣብ መንጎ ክልል ሶማልን ክልል ኦሮሚያን ውግእ ኣሎ ተረዲኹም ኣለኹ ዓፋር ምስ ትግራይ ብዙሕ ዘሰሓብ ኩነታት ከም ዘለዎ ንፈልጥ ኢና ኣብቲ ግዜ ኩናት ናይ ትግራይ እውን ኣብ ብዙሕ ውግኣት እዮም ከም ዝነበሩ ስለዚ ነፍሲ ወከፍ ኣብ ጋምቤላ ዝበሃል ብዙሕ ሽግራት ኣሎ ተቐቲሎም ከምዚ መንግስቲ ከምዚ ገይሩ ገለ ዝብል መዓት እዩ ዘሎ ስለዚ እታ ካንትሪ እታ ሃገርሲ I don't know ኣብ ከመይ ኩነታት ከምዚ እናኾኑ ከለዉ ካ እምበረይ ቁጠባዊ ልምዓት ከነመዝግብ ንፍትን ኣለና ወይ ቁጠባና ናብ ፅቡቅ ገፁ ኢሎም ክዛረቡ ይውዕሉ ኣብቲ ኣዲስ ኣበባ ስለክት ንምንታይ ዲስኮኔክትድ ከም ዝኾኑ እቲ ኬያስ ኣብቲ ሃገር ዘሎ ወይ እቲ ኣነ ይኮንኩን ዝብለኩም ዘሎ ዳሕን ንቐፅል ንስማዓዮ ኣነ ምርክበኩም እየ በብቪድዮ ገይረ ድሓር of human rights violations and abuses, the severe economic crisis and widening food insecurity. We encourage further and lasting ካልእ እቲ ናይ ምግቢ ኣፀቦ ኢትዮጵያ ቁጠባና ይዓብሎ IMF ከምዚ ኢልና ገለ ክብሉና ባዕሉ ከለዉ ዓለም ምሉእ ግን ብዛዕባ እቲ ኣፀቦ ኣብቲ ሃገር ዘሎ ንኢትዮጵያ ንምርዳእ መጋባያታት ገይሩ ዝልመንን ገንዘብ ዝውህለልን ዘሎ ተወሳኺ ድማ እቲ ቁጠባዊ ቅልውላው ኣብቲ ሃገር ዘለኻ ነፍሱ ዝኻለዩ IMF ክረድዎም ወርልድ ባንክ ክረድዎም ላዕልን ታሕትን ይብል ኣሎ developments in the protection of human rights, protection of civilians, political dialogue to resolve tensions, reconciliation and national dialogue, transitional justice and accountability for crimes committed during the conflict. We call for a similar commitment by those involved in conflicts in other regions of Ethiopia to pursue peace through dialogue. We underscore the importance of delivering peace dividends quickly for conflict-affected populations through recovery. So, በሓፈሻ ኢትዮጵያ ጉዕዞ ሰላምን ምርድዳእን ይቕረታን ዲስካሽንን ክጅምር ነተባብዕ እዮም ዝብሉ ዘለዉ ምናልባት ናይ ሱዳን ንእሽተይ ሰሚዕና ክንሓልፈይና ነዊሕ ሪፖርት ስለዝኾነ ኣብ ካልእ ግዜ and reconstruction support, disarmament, demobilization and reintegration of ex-combatants and implementation of durable solutions for internally displaced people, IPs. Sudan. We strongly condemn the ongoing fighting between the Sudanese armed forces and the rapid support forces in Sudan, where the humanitarian situation continues to deteriorate more than 1 year into the war. So, Sudan ka ኣብ መንጎቶም ክልተ ሓይልታት ዝግበር ዘሎ ኩናት ብትሪ ንኹንን ንሱ ሰላማዊ መፍትሒ ክገብርሉ ክኽእሉለዎም ዝብል ፃውዒት ይገብርለዉ ትሪእዎ ኣለኹም ኣብ መጋባያ ናይ ዓለም ተን ክልተ ዓበይቲ ሃገራት ናይ ቀርኒ ኣፍሪካ ዝበሃላ ነዊሕ ዓመት ናፅነት ኣለወን ዝበሃላ ዘይተገዝአትን ትበሃል ኢትዮጵያ ብምዕባለን ብግስጋሰን ኣይኮናን ዝጥቀሳ ብምንታይ ዳ ብዕግርግር ብውግእ ብጥሜት ብዓፅቦ እየን ዝግለፃ ኖ ወንደር ወይ ከዓ ኣየገርመናን እዩ ቀርኒ ኣፍሪካ ብሕማቅ ኩነታት ተገልፀ ሓደ ዓብይ ፖለቲከኛ ፖለቲካል ኣናሊስት ናይ ሶማልያ እንታይ ኢሉ ፅሒፉ ነይሩ ኣብ ቀርኒ ኣፍሪካ ኣብዚ እዋን እዚ መብዛሕተን ሃገራት ወይ ወዲቐን ዘለዋየን ወይ ኣብ ኣፍ ደገ ውድቀት ዘለዋየን ኢሉ ሶማልያ ንነዊሕ ዓመታት ከም ሃገር ደው ክትብል ኣይከኣለትን ኣላ ኢሉ ሱዳን ኣበይ ጠጠው ከም ትብል ኣይፈለጥናን ግን ፋሕብትን ከም ዝኣትዋ ንርኢ ኣለና ካብ መዓልትና መዓልቲ ናብ ቁልቁለት ትኸይድ ዘላ ኣበይ ቦታ እያ ጠጠው ክትብል ብሕጂ ንፁር ኣይኮነን ኢትዮጵያ ናይ ግዜ ሕቶ እዩ እቲ ሃገር ኣብ ኩናት ሓትሕት ክኣቱ ከም ዝኽእል እዚ ንሪኦ ዘለና ኩነታት እዩ ደቡብ ሱዳን ተሪና ተመሳሳሊ ኩነታት ኢና ንርኢ ዋላ እኳ ብጣዕሚ ኣብ ሰንኮፍ ዘሎ ሃገር ኢና ንርኢ ዘለና
نشتي نجر فحتيلو ويرتئ تطون دحريلو كبتن زغل عينت حجر إنا نرجع لنا له أتعونكو جبتن دحريلنا مسعوتنا يوصع حيلتات يسلز رقعت ويكا قصون زغون حجر كنو بلاين خلينا له أتعونكو بكلت تقرا رقيسة كم حجر قوي مازلا وشتاو ممغال زي بالله حجر إيرترات رايا أبقى أفريقيا كزيروب كل حجر إيرترات رايا كتكاس جبا بمبال جليس نيرو زحت سبعة دماء رياكت جيرم نيرو مالتيو إيرترا كنا متاش جرالو أن يشتيا قالك تبلات خليلو أو تنتينو نيرو بخلت تقرا دوي لازل الحجر سرع زخانة هزبي أو وشت أزاي تجوجاجرات نحط حدهم زي قطعتلو حجرن حجراو سراويتن حجراوي بلانن زلوا حجرونكو أبقى أفريقيا إيرترا ترى زلا سلزي نيرترا أكو أنا كاز جبر كله حسوت راي كون خل بمبالي جليس سلزي تونكو أرأيا كت كون خلافت زباتي إيرترا ترى بمبال جليس وانيرو أكن منتاي أنا إيرترا فوبيا زلهم سبات الله تحققن إن أنا نسأله يمتسأله كم معلتنا معلتي إن أول حيز متزله إذا فيديو زيادة ما بزحنا جرك تجبريان عنا مقلح. We especially note the impact of the crisis on women and girls, and condemn the ongoing atrocities being committed by both sides of the conflict, including using rape and other forms of gender-based violence, including conflict-related sexual violence. We are concerned by the increasing numbers of displaced people. Obstruction of humanitarian access by the Sudanese armed forces and rapid support forces is resulting in the starvation of the Sudanese people. We urge both the Sudanese armed forces and the rapid support forces. Reports. So حجي كاب هذا أرسلنا بكال أرسل كنسجر كنفتنينا تنرياتنا هنا next كتيلنا أبكتبا كنسجرينا تقطبا دما هذا زيا خنريا من البات كلت نجارات I have quite few videos نبيني تخمس جمر أمريكا أب أفريقيا زكاة ما زلوا ودكاتن سعرتن كم معلتنا معلتي إن جددن إن كفأني زخيزلو زد ما حجك نيجرمن ريبورت أبز غربا زوات أيو قد ميوجن إسكازيا نسمع زيا أبزيا ريبورت زيا قد منابتي نهند محلافي. Federation's narrative drowned out the U.S. governments in the past years. They were accelerating. The Russian Federation stoked a lot of the instability across the Sahel. They did this through misinformation, disinformation campaigns. So I see. زي وتهدروا حلفنا أمريكا أفريقيا زلوا كومانديو تايزبل زلوا راشا كاب أفريقيا كاب كله ربحاناتنا تهدمنا الله بخمي تهدمنا الله ناي حسوت بروباغندا بمنزح بإنترنت قالن ببروباغندا ناي راشا هجراتن حزبن راشا هجراتن حزبن أفريقيا ناي راشا حساباتن بروباغندا سمعوا نحنا كبوتانا يسقونا له بمبال طلع على عنا بلو يتزارب زلوا نزيز زارب زلوا مهنيات كنتايو كان أي زعبي وتحضروا بيزنا طما بأفريقيا بنيجر لعلميتن 10 مليون دولار إنفستيجيروم عربي ناي درون ناي سلايا ناي كالم وتحضراوي مساري بوتا هنيس أمر زنبرو تقليلهم نخوتو تحتيتهم نيرم دحرقندي نيجر أفراريهم لمينهم سلدي سلطهم تقليلهم نخوتو والسينو مالتي دحريو زرب زليسي راشا بحب بروباغندا غيران أفريقيا يمينا يزول زلو نزبنات زقاطهم زنبره كونتات ديفولت أفريقيا انسساتات كوينهم يعيس كابراشا زمت دحرق مخلت عمز جمره بروباغندا سي نتكوننا تفليطوم نامريكان فرنسان يوروبان كوصونا يجمر له نابلي تزارب زلو تكوننا ግን كم يكونن اسكدا بزانا اوروبا كملساينا ዛ ريبورت يا ازناي جيرمن ريبورت تايلو يوماني رمزي اسكسمو تي ازرارباناتهم كنسم اما كاوكن مهار ስለዘለغه. Reports say Washington has agreed to withdraw troops from Niger. The base in the West African country has been key in counterterrorism efforts in the Sahel region, but Niger's ruling junta canceled a military cooperation agreement with Washington last month and demanded the troop withdrawal. Protests against the U.S. presence have taken place since a military coup last July. The U.S. currently has around 1,000 soldiers in Niger. So comes in the Rio had a Abi what had draw base now Tom Zinabere, Tafankilu Cabo quotes or comes to Godadu, Sarawit America, Zidema, بزيك العالم حدا برتع صفيت أبغى من أمريكا قات إمام زلوا كم زع عينت ودقت قات إمام يفلتني كابدا عشت حجرات أفريقيا و صفيه مريض زلون قلنا عشتو كم عشت حجرات زفلت زنبرة كم زع عينت صفيت أمريكا وين تصبي ما يفلتني سلزي فرنسا تقليفهم كاب حنت هاجر كيكون كاب مالي تقليفه مالو كاب بوركينا فاسو تقليفه مالو كاب نيجر تبقيسه مالو نيجر مالت حج نيجر استراتيجيكال اقداسي تاغريا ازي بزح تدلاي صقاتا زلو هاغريا سلازي ابت نيجر دما اتتدلاينتا بامريكا راشا فلي وتهدراو حيليت يالاو بحيلي كونن كيدوم راشا سلازلمنو حجزونا
እዚኦም ክወፁ ይደልዩን እዮም ዘለዉ ኣብዚ ኮይኖም ሽግር ክፈጥሩና ይደልዩ ንኣሜሪካ ማለት እዩ ንፈረንሳ ቅድም ኣውፅኦም እዮም ንኣሜሪካ ድማ እዚኦም ሰባት እዚኣቶም ነዚ መንግስቲ ቀይሮም ካልእ ፀገም ከየምፅኡልና ከሉ ርድኡና ኢሎሞ ብቐጥታ ፍሉይ ነፈርቲ ኣምፅያ ፀረ ነፈርቲ ሚሳይላትን ኩሉ መከላኸሊ ዘለዎም ሙሉእ ስልጠና ነቶም ሰራዊት ናይ ኒጀር ንምሃብ ኣብቲ ቦታ ኣትያላ እዚ ድማ እቲ ዳርጋ ጨርቆም ከም ዝድርብዩ ገይርዎም ኣሎ ንኣሜሪካ ንኤውሮፓ ምክንያቱ ብከምዚ ቅልጣፈ ክወፁ ኣይመስሎምን ነይሩ ልክዕ እዚ ናይ ኒጀር እናጋጠመ ከሎኸ ኣብ ማእከላይ ኣፍሪካ ትርከብ ሃገር ጫት ትበሃል ድማ ተመሳሳሊ ስጉምቲ ትወስዳላ ሕጂ ንኣሜሪካ ካብቲ ዘለዎም ቦታ ክወፁ ይደልይዎ ይሓትዎም ኣሎ ምክንያቱ ንራሻ ዝሃብዎ ቦታ እናስፈሐ ይኸይድ ስለ ዘሎ ራሻ ድማ ተግባራዊ ውፅኢት ተምፃሎም ስለ ዘላ ነቶም ግብረ ሽበራ ኢሎም ፈረንሳን ኣሜሪካን ዘሰልጥንዎም ብድሕሪት እሞ ንግብረ ሽበራ ክንሕግዘኩም ኢና ዝብልዎም ዝነበሩ ራሻ ክመፁ ከለዉ ናይ ሰራዊት ልክዕ ነቲ ግብረ ሽበራ ዝበሃል ዘሎ ሃሪሞም ሰላም ከምፅኡ ስለ ዝኽእሉ ዘለዉ ብድሕሪ መጋረጃ ነቲኦም ዝሕግዝ ምክንያት ስለ ዘይብሎም ከምዚኣ ገይሮም ነቲ ኩነታት ይፈትሕዎ ኣለዉ እቲ ግድል ድማ እናተፈትሐ ይኸይድ ስለ ዘሎ ኣብቲ ቦታ እቲ ቻይና ድማ ሳይለንትሊ ራሻ ብወታደራውን ብፀጥታውን ክትወዳደራ ከላ ንኣሜሪካ ፊት ንፊት ገጢማ ቻይና ድማ ነቲ ተሪፉ ዘሎ ሃጓፋት ናይ ቁጠባ ብቁጠባ እናኣተወ ድማ ክልትየን እናተመላልኣ ከይተወዳደራ እናተመላልኣ ብዙሕ ሓጎዝጎፅ ከይገበራ ኣብ ሚድያ ከይመፃ ነቲ ኩነታት ናባሓትዎ ይኸዳ ኣለዋ ካብዚ ዝተበገሰ እዩ ናይዚ ጀነራል ናይ ኣሜሪካ ክዛረብ ፀኒሑ እስከ ኣብዚ ሪቶናቶም ክዛረቡ ከለዉ ክንሰምዖም እቲ ከመይ ገይሮም ከም ዝገልፅዎ እቲ ኩነታት Let's cross over to Isio Erich in Berlin. He is a journalist who specializes in the Sahel region. Isio, it's nice to have you here. Why has the U.S. government agreed to withdraw its soldiers from Niger? I think the question leads to the core of the problem. After all, Niger is a sovereign state, so why wouldn't they? I think the U.S. learned a lot from the events surrounding the retreat of the French soldiers from Niger. The French government didn't want to... نملس حتى سمعكم مرة بتاعت تجمر ولا تملس غمان نفعيو كيلا نايت زوبايلو سلمتاي أمريكا حراي لا طم نيجر كابت بوتات نخط وتسيلو نزيه دماغم فدلينا دل زبلكم زلو صلي قد ساعات زلو سلمنتاي أمريكا نيجرسي حراي لا طم كابت بوتات نخط وتس ونيجر كو هاجر يايلو اتساقام كو افتحتو خايز زلو مجمر يايلو لولاويت هاجر ندحر خوينا نيجر سراويتنا أمريكا دي سراويتنا فرنسا كعطت تقين بفقادنا نيجر تراي كون زلو نيجر تزيد اللي يعتلو ما انت دي اللي ما كوتش له زين تايد بزلو أمريكا بحقنا عالم بحقنا لولاويان حق رازيت خيط حق جيري زحط زلو سلم انتي حراي لاتهم سلم تاي تسمامعة مغنياتو نيجر سلا زيد اللي هو أمريكا خاص زلو أبلولاوي مريتا سلا زلو تعب نيجر زلو منقسي أمريكا تفتوه تسلعيو تدنقو تقنات صبو حزب نيجر تراي زملكته حزب نيجر بديكتاتور ديمتيو بعلوادي مت بزي منقد بزي قدس بيناي منقد متيو حزب نيجر يدوسنو حزب نيجر دمان تزلو منقسي دلي والله يتقدم زنبره مغابري انا ناي وصاي حالتات كم زنبره فليتو ازي حجي زلو علوه يزلو نعود اليوم الله سز امريكا سلمنتاي وصي الكا حتت ايغباني معنات دولاويت هاجريا دليتا نخغبر مثلا الله ان بلمليسلو تحتو ግን ናይ بحق ካብዚ ዝጀምርቲ ኣነ ክትፈልጦ ደለ ደለኹም እቲ ምዕራባዊ ሚድያ ከም ሰልኩም ከሎ ከመይ ገይሮም እንተ ፋክስ ገምጢሎም ኣሲፍ ካብ ሃገርካ ውፃእ ክትብሎም ሓጢኣት ከም ዝኾነ ወይ ሕጊ ትጥሕስ ከም ዘለኻ ካብ ሃገራ ውፃእ ክትብሎም ኒጀር ሙሉእ መሰል ኣለዎ ዓዳ እዩ ዝከላኸላ ዘዛረባን ዘፍርሃን ሓይሊ እውን ክህሉ ኣይግባኣን All ties between Niger and France have been cut ever since, at least for the moment. The US don't want that to happen, so they try to maintain a relationship somehow. Meanwhile, Niger is getting closer and closer to Moscow. What led to Niger's closer ties with Russia? I think it's a lot about sovereignty. The coup d'etat is seen in a big part of the population as a move towards a liberation from a corrupt political system in Niger and also from oppression by foreign powers. So the idea of sovereignty is very high in the popularity, and liberating themselves from having one partner only, in that case the West, is seen as a means of gaining more leverage in the construction of a new world order with Niger. Yeah, perfect. تعم صبوا زخنا ملسي زبام زلوا. سلمنتاي أمريكا أوروبا أنقديفهم نب رشا يخدلوا نزبل حتىكم اللي سكولة ما تايلوا. قداينا سنتين ولا ونتين العلا قد سنة هاللي ولا اللوا بزوان زاب نيجري لوا. زب نيجر نعمتات ولا قنات هاجر لوايت هاجرتي بحال تنبرو. جزوات ويكا أقل قلتنا يتاف تجوزهم زنبرت فرنسا يمنيرهم كمون أمريكا أبزوان زين تهزبي نتحجز له متيز الله بسلطان العل كبر اللوم نسد ما نتلو لاونات نايت هاجر تقبلوا مسكر بو حمز خل حيلتات زمدنات نتقبر سلازلزلو كربو حمز خل دما ان كان هبان قبل زخل امبر نتحابت ونينو حيزو نتسلطان كم دليتو زقم زمغار هيكونن سلازي تهزبي ملو بملو نتنا معربا كايدا حدا سومالاو كالاي سومالاو دما تايل صحيف نيرو حدا بزوان زنردو زلنا حزبنا معرب افريقيا
ኣብ ቡርኪና ፋሶ ዘሎ ድዩ ኒጀር ዘሎ ድዩ ኣብ ማሊ ዘሎ ድዩ ኣብ ካልእ ዘሎ ወላ ኣብ ሴኔጋል ዘሎ ኣብ ካልእ ነቲ ናይ ምዕራባዊ ኣካይዳ ፅቡቅ ጌሩ ፈሊጥዎ ኣለዎ ኢሉ እቶም ህዝቢ እቲ ምዕራባዊ ሚድያ ብፍጹም ከሽክዖም ከም ዘይክእል ፈሊጦም ኣለዉ መራሕቶም ተደየሽኪዖሞም ወይ ብሓይልን ተደይፀቂጦሞም ምብራቅ ዘሎ ኣብ ምብራቅ ኣፍሪካ ዘሎ ህዝቢ ግን ኣብ ኢትዮጵያ ዘሎ ድዩ ኣብ ሱዳን ዘሎ ድዩ ገለ ኣሜሪካ ከም ጥዒት ሃገር ዝቆፅር ብዙሕ ህዝቢ ዘሎ ወይ ከዓ ምዕራባዊ ዓለም ዝሓልዮ ዝመስሎ ብዙሕ ህዝቢ ይብላ ኣሎ ስለዚ እቲ ንቅሓት ኣብ ቀርኒ ኣፍሪካ ስቲል ድሕሪት ከም ዘሎ እዚ ክብል ከሎ ንኤርትራ ውፅእ እዩ እቲ ብዛዕባ ኤርትራ ዝተዛረበ ክኢላ እዩ ስለዚ ኣብ ኮሜንት ምስ መለስሉ እዩ ኣነ ከም ዝፈልጦ ኤርትራ ሓደ ድኻ ሃገር ኢሎም ዩናይትድ ኔሽንስ ከም ዝበሎ ኣብ ዓመት 6,000 ስደተኛታት ይወፅኡ ዶ ገለ ደም ዝበሎ ስንዲ መተፀገምካ ኢሎ ምዕራባዊ ዓለም ዘውፅኦ ፕሮፓጋንዳ እናንበብካ ኣንጻር ነፍስኻን ኣንጻር ዞባኻን ስለትኸይ ዘለኻ ብምባል ይመልሰሎም ስለዚ እንታይ ንርኢ ኣለና ኣብዚ እውን ምዕራባውያን ሃገራት ምዕራብ ኣፍሪካ ድሕሪ ነዊሕ ዓመታት ነቲ ኣካይዳ ናይ ምዕራባዊ ሃገር ልዑል ፅልዋ ስለ ዝነበራ ኣብ ልዕሊኦም ተረዲኦሞ ኣንጻር ይኸድኹም ዘለው ፅቡቅ ገይሩ ይገልፀሉ ኣሎ I'm curious about your perspective on this. Will the U.S. withdrawal affect its ability to wield influence in Niger? Absolutely. There are more than 1,000 soldiers stationed in Niger at the moment, and it's a very important asset. And once they're gone, it will be very difficult to have an idea what's going on in the region. And that definitely makes a different situation for the US and its ability to stay in contact with the junta as well, because there will be less personnel. And the balance of assets will shift because there will be Russians in place at the moment. And nobody knows how long they will stay. So there are a lot of open questions concerning that. So, Lumber, America, بتعجي زلاتو تخدو زلاتهم تمام بسلطان زلو دما متن بزح راشا دمصت ወይ ከራሻ መጥያ ነቲ ድደልይዎ ዘሎ ሓጓፋት ራሻ ድማ አያሺ ይኮነን ወይ ቻይና አያሺ ይኮነን ተአሜሪካ ትገብሮ ዝነበረት ክገብሩ ኢሎም ኣይመጹን እዮም እንታይ ዳ ሓደ ራሻን ቻይና ነፍሶም ዝኻሉ ብጻዕሮም ዝሃብቶም ሃገራት እዮም ገቢቶም ዝሃብቶም ሃገራት ኣይኮኑን ስለዚ ናብ ኣፍሪካ ክመጹ ከሎ ሽርክነት እዮም ዝኣምኑ እንካን ሃባ ቴክኖሎጂ ሒዞም ተመጽዮም ጸጋታት ምሶም ክንምሳኻ ክነግዱ ይኽእሉ ራሽያን ኣብነት እኹል ትሩፍ ጸጋታት ኣብ ዓዳ እውን ኣለዋ ግን ምስ ካልኦት ሃገራት ካ ሽርክነት የድልያ ምክንያቱ ፑቲን ካብ ታሪክ ተማሂሩ ኣሎ ቅድሚ ሕጂ ሕብረ ሶቪየት ክትወድቕ ከላ ጸጋታት ስለ ዝወሓዳ ኣይኮነትን ወዲቓ ኣሜሪካ ካብ ኩሉ ዓለም ከም ትንጸል ስለ ዝገበረታ እዩ ሕጂ ራሽያ ንኽትወድቕ ተኮይኑ እውን ጽልዋ ናይ ራሽያ ወይ ዝምድና ናይ ራሽያ ካብ ዓለም ንከይሃስስ ለይቲ መዓልትን እዩ ዝጓየ ዘሎ ስለዚ ኣብ ኒጀር ሓደ ዓቢ ስትራቴጂካዊ ዓወት ያመዝጊቡ ዘሎ ፑቲን እዚ ድማ ልክዕ ማዕረታ ብዩክሬን ዝስዕሮም ዘሎ ኣብ ማእከል ኣፍሪካ ድማ ይስዕሮም ከም ዘሎ ይዝረአ ዘሎ እዚ ድማ እቲ ወላ ሓርጎፅጎፅ ዘብሎም ዘሎ ልክዕ ኣብ ኤርትራ ዝኣተወ ድማ ብመልክዕ ዝረአይዎ ናይ ፑቲን ጽልዋ ኣብ ኤርትራ ምስ ኤርትራ ርክብ ክገብር ክጅምር ከሎ ድኻም ልቢ ዝፈጥረሎም ዘሎ ኒ ኣሜሪካ ምክንያቱ ኣብ ጅቡቲ ኮይኖም ኣብ ግብፂ ስዑድያ ነቲ ቦታት ናትና እዩ ዝብልዎ ዝነበሩ ሓደ ዝኾነ ሰብ ዘይቀረቦ ኣዝዩ ኣገዳሲ ስትራቴጂካዊ ኣቀማምጣ ዘሎ ቦታ ኤርትራ ዝበሃል ኣሎ ቻይናን ራሽያን ድማ ምዝ ሃገር እዚኣ ጽቡቕ ዝምድና ገብርሎ ብመንፅር እዚ እጂ ብጥልያን ገይሮም ዝጓዩ ዘሎ እሳቶም እውን ምስ ኤርትራ ቦትኦም ንከውሕሱ ብሓፈሻ እቲ ኣካይዳ ንሪኦ ዘለና ኣብዚ ናይ ወታደራዊ ኣዘራርባ ናቶም ክትሪኦ ትኽእል ኢኻ እቲ ናይ ኣሜሪካ ኣተሓሳስባ double down in our efforts is through our own information campaign, but matched with our assurance efforts. The Russian Federation is really trying to take over Central Africa as well as the Sahel. Within Africa, the Russian Federation wants to establish a ground game that resembles So ክሳዕ ክንደይ ፍርሒ ከም ዘለዎም ካብ ቃላት ትስምዕዎ እቲ ራሽያን ፌደሬሽን ራሽያ ትበሃል ነቲ ማእከላይ ኣፍሪካ ነቲ ሳሕል ዝበሃልን ኣብኡ ኩሉ ክስዕረና ዓጢቓ ዘላ ብኩሉ ነገር ተጥቃዕና ኣላ ገለ ነገር ክንገብር ኣለና ገለ ነገር ክግበር ኣለዎ ይብላ ኣሎ በዓል 4 ጀነራል ወታደራዊ ሓላፊ ናይ ኣሜሪካ እዩ ስለዚ ክንዲ ምንታይ ስቃት ተሰሚዕዎም ከም ዘሎ ኣብ ኣፍሪካ ንሪኦ ኣለና ኣብ ካልእ ዓለም እውን ከምኡ እዩ ጽልዋ ናይ ኣሜሪካ ካብ መዓልቲ ናብ መዓልቲ ብቁጠባ ብፀጥታ ብኩሉ ናሃሰሰይ ዝኸይ ዘሎ እዚ ድማ ሾክ ዌይቭስ ወይ ከዓ ራዕዲ ፈጢሩሎም ኣሎ ክንብል ንኽእል ኣብታ ኣካይዳናቶም ራዕዲ ፈጢሩልካ ግን ትክክለኛ ውሳነ ትወስን ወይስ መመሊስካ ነቲ ትፈልጦ ሕማቅ ትገብር ኣሜሪካ ግን ኣብዚ እዋን እዚ መመሊሳ ነቲ ውግን ናይ ውግን መንፈስ ጥራያ ትደፍእ ዘላ መንገዳ ንድሕሪት ምልስ ኢላ እንታይ ናጉዲልና ዘለና ብኸመይ ክንዕሪ ንኽእል ቻይና ትወዳደረና ኣላ ቻይና እንታይ ትገብር ኣላ ቻይና መንገዲ ባቡር ትሰርሓሎም ኣላ ቤት ትምህርቲ ትሰርሓሎም ኣላ ሕክምና ትሰርሕ ኣላ ዕደናታት ትሰርሕ ኣላ ንሕና ከንታይ ክንገብር ንኽእል ከምኡ ደይ ንሰርሓሎም ክንዲ ዝብሉ ወታደራዊ ማዓስከር በይዝ ታንክታት ክንቦም ወታደራዊ ትሬኒንግ ክንቦም ኩሉ ነገር ብዓይኒ ውግእ ጥራይ እዩ ዲፕሎማሲ ፎሬን ፖሊሲ ናይ ኣሜሪካ ብኣፍሪካ ወታደራዊ ጥራይ እዩ ናይ ሴኪሪቲ ጥራይ እዩ እምበር ዝኾነ ይኹን ቆጠባዊ ፕላን ሃሊዋ ኣይፈልጥን እዩ ፕላን ሃሊዋ ድማ ኮርፖሬሽንስ መፅኦም ነቲ ፖለቲካ ናይቲ ሃገር ሕንፍሽሽ እትዮም ነቲ ሃብቲ ዘቑቑካ ምውሳድ እሰያታ ፕላን ናቶም ነይራ ፍሉይ ናይ ልምዓት ፕላን ኢቨን ነቲ ኢትዮጵያ ዝበሃል 6 ዓመት እቲ USAID ዝበሃል 6 ዓመት ገይሩላው ክሳብ ሎሚ ግን ቀዳመይቲ ረድኤት ፀዋዒት ኣብ መጋባያ ናይ ዓለም ረድኤት ዘላ ሃገር እዮም ገይሮማ
ዝኾነ ይኹን ዝሓገዝዋ ነገር የብሎም ስለዚ እቲ ፕላን ናይ ኣሜሪካ ኣብ ሪል ታይም ቴስትድ ይኸውን ኣሎ ናይጄርያ አንከር ስቴት ናቱ እዩ ቀልውላው ናቱ ንታሕቲ እናወሰደ ነቲ ሃገር ምስ ብሪክስ ክትኣቱ ይማያየጡ ከም ዘለዎ እዩ ዝንገር ስለዚ ብግብፂ እቱ ቀዳማይ ዝለዓል ሓገዝ ናይ ኣሜሪካ ዝረክብ ዝነበረ ኣካል ናይ ብሪክስ ኮይኑ ኣሎ ኢትዮጵያ ኣብ ቀርኒ ኣፍሪካ ትቐንዲ አንከር ስቴት ኣካል ናይ ብሪክስ ኮይኑ ኣሎ ስለምንታይ ናብ ብሪክስ ከድሉ እንድሕር ኣሜሪካ ዘርብሖም ነይሩ ተዝኾን ስለዘይርብሖም ኣሜሪካ መለስ እውን እቲ ኩሉ መጋበርያ ናቶም ዝነበረ ብቁጠባ ንኸምዕብል ኣሜሪካ ክትሕግዞ ከም ዘይትኽእል ፅቡቅ ገይሩ ይፈልጥ ነይሩ ስለዚ ምስ በዓል ኣሜሪካን ገለመለን እናተበለማለመ ንሶም ዝበልዎ እናገበረ ቀንዲ ሽርክነት ናቱ ግን ምስ ቻይናን ምስ ኤስያን እዩ ነይሩ ስለዚ ክትፈልጥ ክትክላለካ እቲ ረብሓ ናይ ለውጢ ኣብ ኤስያ ኣብ ካልእ ከም ዘሎ ኣሜሪካ ግን ያ ክትሕግዘካ ይትኽእል እያ ሂወትካ ክትበላሹ ኩሉ ነገር ክፋእ ንክትገብር ግን ቁፅሪ ሓደ እያ ኣብ ኤርትራ ድማ ኢና ንፈልጦ ስለዚ እዚ ፅቡቅ ጌርካ ምስትውዓል የድልዮ ማለት እዩ a state partnership program, but it doesn't have the values. It doesn't have the values, the democratic values of what we bring as intrinsic value. Dumping US dollars to keep rupee from falling. BRICS member India is accused for the third time in a year of dumping US dollars to keep the rupee from falling. The US ሕጂ ድማ ህንዲ መፅያ ህንዲ ከዓ ብምንታይ ተኸሰሳለ መበል ሳልሳይ ግዜ አንጻር ዶላር ናይ ዶላር ዕብለላ ንዶላር ንምውዳቅ እትገብሮ ዘላ ሕቡእ ስጉምቲ ተፈሊጡ ተባሂላ ህንዲ ተኸሰሳላ እንታይ ትገብር ዘላ ሳኸ ነቲ ባጤራ ናታ ንላዕሊ ንኸተምፅእ ትብል ዶላር ብጃምላ ናብ ዕዳጋ ክሸጦ ዳምፒንግ ማለት መዓት ንብረት ኣፍሪካ ኣብ ዕዳጋ መዓት ኣምፂኻ ክትድርቢ ከለካ ነቲ ዕዳጋ ንክትቀድሎ ንኣብነት ክልተ ሓደ 10 ነጋዶ ኣለዉ ሓደ ግን ዓብይ ሕርሻ ናይ ኮሚደረ ኣለዎ እቶም ካልኦት ግን ንእሽተይ ነቶም ንዓሹ ካብ ቢዝነስ ክተውፅኦም ተደሊኻ ኣምፃ ኣቢልካ ነቲ ኮሚደረ ዕዳጋ 5 ቅርሺ እንተሎ ብቅርሺ ክሸጦ እየ እንድሕር ኢልካ ትበዓል ዓብ ጀርዲን በብቅርሺ ክሸይጥ እየ እንድሕር ኢሉ እቶም ንኣሽቱ ብምልኦም ካብ ዕዳጋ ክወፅዮም እዚ ኸ ዳምፒንግ ይበሃል ገበን እዩ ድማ ሰንትራል ባንክ ናይ ኣሜሪካ ናይ ህንዲ ድማ ልክዕ ከምኡ ገይሩ ዶላር ኣብ ዕዳጋ ብብዝሒ ብምሻጥ ነቲ ሩፒ ናቶም ንላዕሊ ከም ዝመፅእ ዶላር ከም ዝወርድ ይገብር ኣሎ ልክዕ ከም ካልኦት ሃገራት ቻይና ትገብሮ ዘላ ቻይና እውን እቲ ባጤራ ናይ ኣሜሪካ ጎዲሉ ናታ ባጤራ ላዕሊ ክመፅእ ደሊ ህንዲ ራሽያ ከም ትገብር ኣላ ዩኤኢ ከምኡ ገብሩ ኣለዉ ስለዚ ብዙሓት ሃገራት ንዶላር ንኣሜሪካ ፀሊኦም ዘይኮኑ ረብሓ ናይ ዓዶም ስለ ዘገድሶም ምስ ተሓጓፍ ናይ ኣሜሪካ ተጠቂሞም even እታ መሻርክታ ትበሃል ዘላ ህንዲ መበል ሳልሳይ ግዜ ከምዚ ክትገብር ተታሒዛ ኣላ ይብሉ dollar hammered the Indian rupee, making it fall to an all-time low of 83.61 this week. However, the rupee managed to reverse course after briefly rising against the US dollar and reached 83.50. The spike in the rupee, insiders say, is not natural and might have involved players to keep it from falling. The person in question might be the Reserve Bank of India. So ከም መቐፀልታ እቲ ፀረ ዶላርን ናይ ዶላር ዕብለላን ዝግበር ዘሎ ካምፔይን ህንዲ እውን ሕጂ እጃማ ከተበርክት ንርኢ ኣለና ከም ኣካል ናይ ብሪክስ ንብሪክስ ከተረብሕ ኢላ ዘይኮነት ግን ንግላዊ ረብሓናታ ንቁጠባን ንባጤራ ናታን ኢላ ንዶላር ካሲ ዝኽእል ስጉምቲ ትወስድ ከም ዘላ ህንዲ እውን ክትክሰስ ርኢና ኣለና ማለት እዩ ክንቅፅል ኢና ናይ ቻይና ሓንቲ ሓበሬታ ክበኩም እየ ድሕሪኡ ክንቅፅል ኢና እዚኣ ራእይዋ እስከ智恩部队是全新打造的战略性兵种，是统筹网络信息。ከምዚ ትሪእዎ ዘለኹም እዚ ናይ ወታደራዊ ኣዛዚ ናይ ቻይና እንታይ ዝብል ዘሎ ቻይና ወታደራዊ ሓይሊ ብኣፅዋርን ብታንክታትን ብነፈርትን ብሚሳይላትን ብሓይሊ ባሕርን ጥራይ ዘይኮነሲ ብሳይበር ዌር ብኢንተርኔት ብቴክኖሎጂ ውግእ ከም ዘሎ ሓድሽ ግንባር ሓድሽ እዚ ናይ ወታደራዊ ኣቆይሙ ኣሎ ንሱ ድማ ኣብ ብኢንተርኔት ክዋጋእ ዝኽእል ቴክኖሎጂ ዓጢቑ ሳይበር ኣታክስ ክገብር ዝኽእል ሓደ ዓብይ ከምዚ ኤርፎርስ ንብሎ ሮኬት ፎርስ ንብሎ ኔቪ ፎርስ ንብሎ ኣገዳሲ ሳይበር ስፔስ ፎርስ ዝበሃል ኣቑይሙ ከም ዘሎ እዚ ድማ ነፍሲ ወከፍ ሰብ ክርድኦ ዘለዎ እዩ ውግእ ዓውደ ውግእ ኣብዚ እዋን እዚ ኖርማል ውግእ ኣይኮነን ዘሎ ቅድሚ ውግእ ናይ ቴክኖሎጂ ውግእ ዝካየድ ዘሎ ከመይ ጌርካ ነቲ ቴክኖሎጂ ጃም ትገብሮ ከመይ ጌርካ ጂፒኤስ ጃም ትገብሮ ከምዘይሰርሕ ትገብሮ ቅድሚ ምጥቃዕካ ስለዚ እቲ ናይ ሳይበር ዎርፌር ዝበሃል እቲ ዝበርትዐ ውግእ እዩ ዳትስ ዋይ ስለያ ናይ ራሽያ ኣብ ዝሓለፈ ጀነራላት ናይ ጀርመን ዝመያየጥሉ ዝነበሩ ሰሚዑ ነቲ ዘረባ ንባዕሉ ፈሊጥዎ ጥራይ ዘይኮነሲ ንደገ ውፅኡ ፖለቲካ ናይ ጀርመን ፖለቲከኛታት ናይ ጀርመን ከም ዝበልዑ ገይርዎም ስለዚ ሳይበር ዎርፌር ዝበሃል ብታሕቲ ኮይንካ ፀላኢኻ እንታይ ይገብር ኣሎ እዚ ብዙሕ ግዜ ዋላ ኣብ ዩክሬን ዝረአ ዘሎ እዩ ስለዘይ ሪፖርት ዘይገብርዎ እምበር ኣብ ኤሌክትሪክ ከም ዘይሰርሕ ቴሌኮሙኒኬሽን ከም ዘይሰርሕ ኩሉ ነገር ጃም ከም ዝገብር ብሳይበር ጌርካ ከተጥቅዖ ከለካ እዚ ዓይነት ቴክኖሎጂ ኣብ ወታደራዊ ሓይሊ እናኣተወ እዩ ዝኸይ ዘሎ ቻይና ድማ ኣብ ቅድሚት ዘላ ሃገር እያ ከምዚ ስለዚ ልክዕ ከምቲ ኤርፎርስ ንብሎ ወይ ከዓ ኣብ ናይ ሓይሊ ባሕሪ ንብሎ ናይ ስፔስ ፎርስ ወይ ከዓ ሳይበር ስፔስ ፎርስ ዝበሃል ሓድሽ እዚ ይኸውን ከም ዘሎ ብዓይኒ ውትድርና ሃገራት ዘለወኒ ቻይና ግን ነዚ ከም ሓደ ዓብ ነገር ጌራ ንቅድሚት ክደፋሉ ትፅዕር ከም ዘላ እዩ ዝግለ ዘሎ እዚ እውን ነግራ መንገድና ክንፈልጦ ይግባእ ሕጂ ንመለስ ኣብ ዞባና ሓደ
بزي ناي سوماليا إثيوبيان زقبرو زلو بروباغندا سكن جمر. Mr. Mati, do you believe that the memorandum of understanding signed between Ethiopia and Somaliland has a legal base or legal ground? Absolutely. There's nothing illegal about the MOU between Ethiopia and Somaliland. Ethiopia is exercising the sovereign prerogative of any state to recognize another state. Now, the conditions under which recognition can be awarded are fairly well established. The 3 criteria rule more or less applies. سنتاي دبل زلو إثيوبيا أنت ميموراندم أوف أندرستاندينغ مع سوماليلاند تقبرو زلا زخون يكون حق تتحس يلاني زبال إذا سبزي بحزب سوماليا بزعق زي زخصاسيو نودكات ناي سوماليا دسرح صار سوماليا صار هاجر أو ربح سوماليا از سرح لوبيست مخانو أما بزحتو ميدياتات كما تقولوا دما حزب سومال نتهاجر نببراس عتيقو زلو قلسب مخانون نسون قجلناتون كامبان اللوو صار سوماليا زغون بروباغندا منزح كم زارب زلو أنصار انتي زارب زلو أنصار كل عالم لولاونا ني حنت هاجر زفرسيتي MOU ناتبعله خلو نسجل نزي بتدغاغامي على الجزيره ناخدون زنبر زبل زنبر حجدما ستيت ميديا ناي هاجر ميديا ناي إثيوبيا نتكونتات ناي سوماليا نتكود أجندا كأليو خمزة دليل زلون سلامتاي أجندا ناي بحري كنرينا بتبروباغندا ناتهم كميلاتي خمزة. A state should have stable population, stable territory, and it should have effective government, which means that it's able to administer both to its population and to conduct external affairs. Somaliland has all of those attributes. Yes, is it perfect? Of course not. Are there disaffected minorities? Is there sometimes violence within Somaliland? Yes, there is. But that's true of many states. That is not a legal disqualifier for the recognition of a state. Somaliland, by and large, has been stable for 3. So بحبشة سوماليلاند تقبلنا تركب زلوا كم هاجر تقبلنا كلوا زخيل كله ملك عتارنا هاجر زلوا سلزي إثيوبيا مزيا سوماليلاند تقبرو زلا سممع زخون يكون حقي تتحس يلا بمباليو موجتنا تزمز سمع زلوا زترا يجنا يكون تي كامبين ميديا يغطل كم زلوا أبزون رايو عندنا قمو ሶማሊያ ጋር ደግሞ የነዳጅ ስምምነት አላቸው በዛ መሰረት እዛው አካባቢ ያሉ ወደቦችን እስከ ማስተዳደር ድረስ የዘለቀ ጣልቃ ገብነት አለና እንደዚህ አይነት ክፍተቶችን የፖለቲካ ሴራ እንዲሰሩበት እድል የሚሰጥበትን መንገዶች በሙሉ መዝጋት ያስፈልጋልና እንደው በአካባቢው እንደዚህ አይነት ስጋት አይታየም ወይ በመጨረሻስ ከእንደዚህ አይነቱ ነገር የመውጫ ቀዳዳው ምንድነው ሊባል ይችላል የሚለውን እንደማጠቃለያ ሐሳብ ነው ከሩቅ ዘመድ ቅርብ ጎረቤት እንደሚባለው ነው ቱርክም ሆነች አሜሪካም ሆነች ራሽያ ሁሉ የሚመጡት የራሳቸውን ጥቅም ለማስጠበቅ ነው አሁን በዛ መንገድ እንሄዳለን ካሉ ለቱርክችን እንሰጣለን ነዳጅ ለምናምን ከተባለ አሜሪካ ተጋባች ቻይና ተጋባለች የበለጠ እሳት ውስጥ ነው የሚገቡት ይሄ መውጫ ሊሆናቸው አይችልም ሓደ ካብቲ ኢትዮጵያውያን ዘይተዋሓጠሎም ዘሎ ሶማሊያ ምስ ቱርክ ዝገበረቶ ናይ ዲፌንስ ከምኡ ድማ ናይ ነዳዲ ኤክስፕሎሬሽን ወይ ከዓ ድህሰሳ ናይ ነዳዲ ስምምዕ ምስ ቱርክያ ዝገበረቶ ብጣዕሚ ከም ተሰምዖም እዮም ዛረቡ ዘለው ዕጫናቶም ኣብቲ ውሽጢ ሶማሊያ ክገብርዎ ዝኽእሉ ዝነበሩ ረብሓ كم زفشلهم يم نتصير زلوا بحفشة ملذ زيناوي أبجزي محضرناتو ويانا ويون أبجزي أب هي وده كوينهم كم حضروا خلوا استراتيجياتهم أب سوماليا انتاينيرو زخونة يقولنا أمريكا يقولنا أوروبا متى تتواف تعدم نزجبروا نورما ديم شافليقهم نمحار ديم شافليقهم نخالي زجبروا كي بأسوهم ويكا قبر ملسنو خيبوهم وداينا سوماليا هنا حزنا لكم دلنا نابلو نوعو كم زي منقساقس ناي ليفرج تتكيمهم لهم زنبرو سوماليا زي حجز الله تحمسمس ناي إثيوبيا ديزاين كم زنبري زنقر سوماليا حج كاوزيا كم حجر ناخد كون ابتسعرو لزالا دما بمنقد سومالي لاند مسيوم زقبرو زلو again اي سلط اومن يزلو جن بحفشة بروباغاندا ناتهم ابقداينا سومالي لاند بتلكي يساتفوهم زلو إذا كم زنا هلا وجن زي أي مقارنة نيرو تساقم منطقة تساقم حج خنرينا زي ريبورت زي سمعوا ني إثيوبيا نمت حانز قبرز ولا جبابات أبزس كسمعوا. Continues to face one of the worst droughts in recent history, and millions of its people are suffering from acute hunger. Back in December, the United States resumed aid shipments after previously suspending them due to concerns about theft. But starvation is still prevalent. Special correspondent Jack Hewson reports from the Tigray region in northern Ethiopia. So, كم رياض لنا إثيوبيا IMF كتباناتها كعبيو وورلد بانك حدا 7 بليون هيبوا هجرات بجنيفا تقابيهم 600 مليون رديت هيبوما يلي يزبال زلو
but again and again إذا هاجر زيا كابت ميتين شجرن كتوت كم زي تخلقن نعلم ده دقيمة تقول حلون تنصرلون الله كنا من تاي يحجزوا كنا من تاي يدقفوا كابت ميتين عصبون ميديا نا أمريكا نا إثيوبيا دما ميديا نا عالم دما إثيوبيا again ناي كلام عصبون تمليس وحمزلو ناي كلام مزمورهم إثيوبيا كبهالكلو ملمنش ميا بأفريقيا ناي معبالشم كغير ويمس فتنزل وجد again أما قابيا نا عالم تخيكا قدامي ناي لمنان ناي مسوتان هاجرن طلاب بأفريقيا بدرجة UN درجة World Food Program بلا بلا قطر حدد ما إثيوبيا زي كنا من تاي هوتيلا سريكا ويس باركتا سريكا بديس أبا حزبها كل جزء قبل ما نازل ليو حزبها قط أنجلاي كعل كان اللقا زيادة ما تاناتك ما تكسرت كون تغل قبل لير تراس قبل وزلو نخنجلت إليه አፋርና ሶማሌ ክልል አዋሳኝ አካባቢዎች በተቀሰቀሰ ግጭት በርካታዎች ተገደሉ። የሁለቱም ክልል መንግስታት በተደጋጋሚ እየደረሰ ያለውን የሰውና የንብረት ጉዳት እያስከተለ ያለውን ግጭት በተመለከተ ዝምታን መርጠው ቀጥሏል። ባለፉት ተከታታይ ቀናትም በአፋርና ኢሳ ሶማሌ ጎሳዎች መካከል ተደጋጋሚ ግጭቶች አገርሽቷል። ከዚህ በፊት በገቢረሱ ዞን 3 በሚባለው አሜባራ ወረዳ ውስጥ በአፋርና ሶማሌ ክልሎች በሚወዛገቡበት ገዳማይቱ ቀበሌ ድረስ በተከሰቱ ግጭቶች በርከት ያለ ጉዳት ደርሶ እንደነበር መዘገባችን ይታወሳል። ባለፉት 3 ቀናት ደግሞ በተለይም ሲባኢቢ በተባለ አካባቢ የተፈጠረው ግጭት ከፍተኛ ሰብአዊ ጉዳት የተስተናገደበት ሆኗል። አንዳንድ የአካባቢ ምንጮች በእነዚህ ቀናት ከሁለቱም ወገኖች የተገደሉ ሰዎች ቁጥር ከ50 በላይ ይደርሳል ይላሉ። ኢትዮ ፎረም ይህን ሀዝ በገለልተኝነት አላረጋገጠም። የአካባቢው ሰውና የንብረት ጉዳት እያስጋት በተደ ሕጅውን እዚውን ተደጋጋሚ ካላር እስቲው ታሃገረ ኢትዮጵያ ትበሃል ካብ ውግእ ክትዕርፍ ዘይትኽእል ከምቲ ብዙሕ ግዜ ዝብልዎ ባልካናይዝድ ክትከውን ትኽእል ሃገር እያ ዝብሉ ወኪላታት እንታይ ማለት እዩ ስኻ ልክዕ ከምቲ ዩጎዝላቪያ ሕጂ ዓባይ ሃገር ነይራ ፋዕብትና ኣትይዋ ናብ ብዙሓት ሃገራት ዝተመቓቐለት ከምኡ ከጋጥማ ዝኽእል ሃገር እዮም ዝብሉ ዘለዉ እዞም ክልተ ክልላት ትሪእዎም ኣለኹም ክልል ሶማል ሓደ ካብቶም ዓበይቲ ክልላት እዩ ምስ ሶማልያ ድማ ሓደ ህዝቢ ከም ህዝቢ ሶማሌ እውን ምስቲ ክልቲኡ ሶማልን ዓፋርን ክልቲኦም ሃይማኖቶም እስልምና እዩ ተርዲኹም ኣለኹም ዓፋር እዮም እትዮም ካብ ሶማሌ እዮም እዚ ተቀራረቡ እዮም ክትብል ትኽእል ኢኻ ልክዕ ከምቲ ተጋሩን ኣምሓሩን ሃይማኖቶም ሓደ እዩ ባህሎም እውን ተመሳሳሊ ነበልካ ዝበልዑ ዘለዉ ስለዚ እዚ ጉዳይ እዚ ጉዳይ ናይ ሃይማኖት ወይ ጉዳይ ናይ ገለመለ ኣይኮነን እቲ ፖለቲካ በመሰረቱ ንነፍሲ ወከፍ ክልል ኣብ ናሕትሕዱ ከም ዝተፋነን ገይሩ ዝተሰርሐ ስለ ዝኾነ ኣብ መንጎ ሶማልያን ኦሮሚያን ኩሉ ግዜ ይሽግር ዘሎ ኣብ መንጎ እቲ ክልል ሶማልያን ክልል ኦሮሚያን ሽግር ኣሎ ኩሉ ግዜ ኦሮሞ ከምዚ ሶማል ቀቲሎም ሶማል ከምዚ ገይሮም ዝብል ኣብ መንጎኦም ኣሎ ኣብ መንጎ ዓፋርን ኦሮሞን ሽግር ኣሎ ኣብ መንጎ ሶማልን ዓፋርን ሕጂ ዘሎ ውግእ ትሪኦ ኣለኹም ጅቡቲ ኣብ መንጎ ዘን ክልተ እያ ዘላ ካብ ጅቡቲ ዝመፅእ ንግዲ ብቐጥታ ክፅሎ ከም ዝኽእል በዚ ዝንገር ስለዚ እዚ ሓደ ካብቲ ኣሰካፊ ኩነታት እዩ ዓፋር ምስ ትግራይ ዘለዎም ርክብ ንዝክሮ ናብቲ ኩናት ምስ ፈደራል ኮይኖም ልክዕ ከምቲ ናይ ፋኖ ዕጡቕ ናይ ኣምሓራ ምስ ፈደራል ኮይኖም ንትግራይ ከም ዝሃርሞ ወይ ዝንገር ትግራይ ድማ ኣብቲ ዝደፍኡሉ ግዜ ብዙሕ ናይ ኣብ ልዕሊ ክልላት ናይ ትግራይ ክልላት ናይ ኣብ ቦታታት ናይ ዓፋር ብዙሕ ዕንወት ከም ዝገበሩ እቲ ህዝቢ ዓፋር ይዛረብ እዩ ስለዚ ኣብ መንጎ ትግራይን ኣብ መንጎ ኣምሓራን ዘሎ ውግእ 2-3 መዓልቲ ከይገበረ ከሎ ዋላ እቲ G7 ዝበሃል እውን ብዛዕባኡ ተዛሪቡ ነይሩ መግለፂ ውፅኢ ኣሎ ኣብ መንጎ ትግራይን ኣብ መንጎ ኣምሓራን ዝግበር ዘሎ ብፍላይ እቲ ኣብ ኣላማጣ ከባቢ ዝተገበረ ልዕሊ 27,000 ተወለድቲ ናይ ኣምሓራ ክስደዱ ከም ዝገበረን እዚ ድማ ሓድሽ ወይቭ ናይ ባእስን ዕግርግርን ናብ ካልእ መድረክ ክቕፅል ከም ዝኽእልን ዝገልፅ ኩነታት ከሎ በዚ ድማ ካልእ ግንባር ንርኢ ኣለና ኣብ መንጎ ኣምሓራን እቲ ቤንሻንጉልን ዝበሃል ድማ ፀገም ኣጋጢሙ ከም ዝነበረ ኣብ ዝሓለፈ እውን ሪፖርት ጌርና ነርና ስለዚ እዚ ሃገር እዚኣ ኣብ መንጎ ኦሮሞን ኣምሓራን ዘሎ ንሪኦ ኣለና መዓልቲ ኣብ ሶሻል ሚድያ ሓደ ወዲ ኣምሓራ ተሓሪዱ ቤተክርስትያን ተቃፂሉ ወይ ገዛ ከም ዝተቃፂሉ ወይ ኣምሓሩ ከም ዝኮይኖም ዝብል ኣብ መንጎ ኣምሓራን ኦሮሞን ዘሎ ምትፍናን ወግዓዊ እዩ እቲ ፌደራል መንግስትን ኣምሓራን ኣብ ዓብይ ፀገም ኣለዉ ስለዚ እቲ ሃገር ኣብ መንጎ ክልላት ዘለዎ ፀገም ልክዕ ክልተ ሃገራት ከም ዝተፋነና ዘለዋ ጌርኩም ወሰድዎ ስለዚ እቲ ኣብ ውሽጢ ክልላት ዘሎ ምትፍናን ካብ ምስ ጎረቤት ሃገር ዘሎ ምትፍናን ይዓቢ ካብ ምስ ጎረባብቲ ዘሎ ሃገራት ስለዚ እዚያ ዝኣመሰለት ሃገር እያ ድማ ኣብዚ ስምዕዎ ሕጂ ብዛዕባ እቲ ንሳቶም ዝገበሮ ሕማቅ ክዛረብ ከሎ እነዚህ ተርታዎች ናቸው እነዚህን አተረፍናቸውና ከሞት ታደግናቸውና እነዚህን ከሞት ታደግናቸውና ወታደራቸውን ተውንላቸውና እንደውም ጌቹ ያውቃል ጌቺ ነፍሴ እሷ ብቻ ትንሽም እኮ እሷ ትምህርት የገባት እሷ ስለሆነች ነው
ነገር ሲሞት ታውቃለች ትንሽ ነገር እንደሞተ ይገባዋል ትንሽ የሚወስ ነው በነገራችን ላይ ህወሓት ህይወቱን የታደገው እሱ ነው አሁን ለመናገር የፈራዋትን ኩል ታናግሬ ነው አይደል ሮቤል እንደውም ጦር መሳሪያ ሰጥተናቸዋል ይሄድ እንግዲህ በዚህ ጦርነት ላይ ነው በዚህ በህግ ማስከበር መጀመር አይ ጦርነቱ ካበቃ በኋላ የኤርትራ መንግስት አይደለም ለውህ ለነሱ ማን ነው ሰጪው ኢትዮጵያ መንግስት ነው ለምን ፋቢያን መች ተዋጉ ታዲያ አልገባህም አልሆነም ማለት አንተ አልሆነም ማለት አልነበረም ማሳከ ወያኔን ሻቢያ ነፍቶታል አይደል አዎ ደናርጎ ወጥቶታል አይደል አዎ ሲጉ መስሪ ገደለው እሱ ነው አባይ ፀሐይን እሱ ነው ያንንስ እሱ ነው ሁሉንም የነፋቸው እሱ ነው ቂማቸው እዛ ላይ ነው በእነሱ ከፍተኛ በደል ያደረገው የኢትዮጵያ መንግስት ሳይሆን የኢትዮጵያ ወታደር ሳይሆን የሻቢያ ወታደር ነው ያውቃል አይደል ታውቃለህ በሉ ተነሱ አሰብን እንያዝ ብለ እናንተ ኢሳያስን ያዙልኝ እኔ አሰብ ልግባ ሲላቸው መሳሪያ ጨምርልህ ትንሽ ጠንከር አድርገን አሉ እሺ አሁን መልሶ በዛው ነው የሚወጉን እንግዲህ ታይዝ ብልዘሎ እዚ ሐረካብቶም ፕሮፓጋንዳ ናይ አቢ ወይ ካናይት ብልጽግና ዝጉስጉስ ሰብ እንዲዩ ተሸላመ ናይት ወታደራዊ እዚ ናይ ኢትዮጵያ ናይ ሚዲያ አካላት ተባሂሎም መዳልያ ተሸለሙ ሓደ እዚዩ ሰንታይ ዝብል ዘሎ ንህወሓት ኣብቲ ግዜ ድሕሪ ውዕል ፕሪቶሪያ ኣፅዋር ከም ዝሃብዎን ንሻዕብያ ንኤርትራ ክሃርመሎም ከም ዝደልይዎ ዝነበሩን ይሕግዝዎ ከም ዝነበሩን እንድሕሪ ንሻዕብያ ፀልኡኹም ሻዕብያ እንዲዩ ስንዲ ሃሲኩም ነቶም ኩሎም ሓለፍትኩም ዝቐተለ ሻዕብያ እንዲዩ ንሕና ሓንቲ ገበርናኩም እንታይ ብዓድኹም ዝገበረ ዕንወት ሻዕብያ እንዲዩ ስለዚ ኬትኩም ንሻዕብያ ህረሞ ንሕና ድማ በዚ ኸይድና ዓሰብ ክንወስድና ምስ በልዎም ቁርብ ግዜ ሃቡና ክንደላደል ቁርብ ክንረጓጓት ዕድል ሃቡና ኢሎሞም በቲ ዝብሎ ዘሎ ብግምጣል ኮይኑ ዘሎ ነታፅዋርናቶም ወሲዶም ቀዳማይ ናብ ኣምሓራ ከይዶም እቲ ናይ ኣለማጣ ዝወስድዎ ዘሎ በዚ ካልኩሌሽን ናቱ በዓሎም ዝሃንደስዎ ምዃኑ እዩ ዝነግር ዘሎ ስለዚ እዚ እውን ሓደ ካብቲ ሕቡእ ኣጀንዳ ናይ ዓቢ ብወቂዒ ክንገር ከሎ እዩ ነታ ኣለማጣ ወይ ካልእ ዝረአ ዘሎ ኩነታት ዓቢ ብድሕሪ መጋረጃ ዝደፍኦ ምዃኑን ከምቲ ኣብ ካልእ ቪድዮታት እውን ዝገበርኮ ብድሕሪ መጋረጃ መን ከም ዘሎ ኣብዚ ኩነታት ንኤርትራ ድማ ብኸመይ ተኳትክዎ ከም ዘለዉ ኔክስት ቶፒክ ናትና ክኸውን እዚኣ ዝከስምዑ ግን يغسل التحماق شرحناتهم ذا سيل زياتري واللهم إيرترا ناي بلاستيك وحاف زلون بناي بلاستيك وحاف ويكا بزحو وحاف شجر زلون هجرات أب زخف درجة زلوا هجر مخانا بIMF تجليس وي بحادة تكال نو IMF هيكون حادة تكال جليس بمبالغ زنا إثيوبيا ناي بروباغندا ويب سايت زخانة أدي ستاندردز بال زعب إيرترا نيجاتيف تراي كوتس استخفالة تكال نيرترا دا إيرترا سئل زي كونه بمتكاب شم إيرترا كبلا شفتينو إذا سئل زيا يمانا قبر مسكل كمون بزحات إيرتراويان بترير قبر ملسي زهابو لها نيرا زي دما يمانا قبر مسكل منستري حبريتانا إيرترا زي كم أكال نايتي معرباو ميديا شم إيرترا نمتسلام زي قبر سقوم تمخانو يقليسو زيوم ريبورت زياتهم دما ولا نيرترا زخوني حبريتا كيرهبو كمو قليسو ما كونو خوليوم وحافسي ندعي أنس كما بعد سابا زراخو وحاف يبلين بعين حقا إن إيرترا قد عسران كلتن عمد نحن إيرترا خلنا في سالة طويلة بإيرترا في سالم بلاستيك أنت تو كبزة بلوه ببزوح جزيه قد عسران كلتن عمد كم زعوجو لك كم زي عينة ملسيد ما زاد الله ميديا نتزاد الله حبريتا إن هابو نتي ميديا زجبرت ولا بروباغندا صبوا خانة ملسك بوان رلنا زت تبابعيو بليز أب تويتر كيتكم فلو كنت قبر لكم بزوح قال سيز قبر زلا بتويتر سلازي بمنصر حقي إيرترا نزو كنتات زي بوانو مكتز قبرت الحجر كم مخانا إذناتهم ليم ويكا حماق زخونة بروباغندا دما نعطاتهم زقول له دامبر نيرترا زتصرف إيرتراسي أكمو كتركب كم زي تغلن نالبات حنت فيديو نيرا جزيا رقمنا أزي سمعوا زيومنا UNDP نامسكرو UNDP applauds Eritrea for taking early action to protect the plastic pollution decisively by banning single-use plastic bags in 2005. We will continue to work with the government and the people of Eritrea. UNDP ዝበሃል ትካልና UN ኤርትራ ንኤርትራ የመጉስ ኣኒሑ ነቲ ፕላስቲክን ፌስታላትን ኣቐዲማ
ብምውጋድ ነቲ ከባቢ ነቲ ኢንቫይሮንመንት ነቲ መሬት ናይ ኤርትራ እቲ ዝበለፀ ስጉምቲ ዝገበርዎ ምዃኑ ስለዚ ሻዕብያ ቅድሚ ሰብ ስጉምቲ ዝወስድ ብካልእ ከም ድሌት ክትከሶም ትኽእል ኢኻ ብፅፈት ኣካይዳ ግን ዓለምና ተውፅኦ ሕጊ ኣቐዲሞም ዘተግብርዎ ንሶም እዮም ስለዚ ኢትዮጵያውያን ነቲ ጓሓፍ ስእሊ ናቶም ንኤርትራ ከልግቡላ ምፍታኖም መጀመርዮም ኣይኮነን ኩሉ ትፀገሞም ናብ ኤርትራ ክኾነሎም ትምኒት ስለ ዘለዎም እዩ ኤርትራ ግን ኣብ ከምኡ ከምዘየላ ክንፈልጥ ክንክእል ኣለና መጀመርያ ብሓጎስ ዜና ክንጅምር ኢና እዚኣ ኤርትራዊ ኣትሌት ናዝሬት ወልዱ ኣብ ቪየና ንዝተኻየደ ማራቶን ቁፅሪ 1 ቀዳመይቲ ኮይና ብምእታው ናብ ናይ ፓሪስ ዝግበር ኦሎምፒክስ ክሳተፍ ምዃና ተገሊጹ ስለዚ ሓንቲ ሓየት ኤርትራዊት ቢንያም ግርማይ ኣብ ብሽክሌታ እንተይልና ናዝሬት ወልዱ ድማ ኣብ ማራቶን ናይ ደቂ ኣንስትዮ ዝበርትዕ ስፖርት ዝበሃል ቁፅሪ 1 ኮይና ብምእታው ሽም ሃገራን ባንዴራ ሃገራን ንቅድሚት ከምፅእ ዝገበረት እያ በጃኹም እስከ ኩልኩም ኣጣቅዑለይ ነፍሲ ወከፍ ሰብ ብራቦ ናዝሬት ዝብል ኮሜንት ኣብ ታሕቲ ክገድፍ ደልየ ኣለኹ ከምዚኦም ዓይነት ኣትሌታት ነቲ ሽም ናይቲ ሃገር ልዕሊ ኩሉ ዘድልዮም ኣይሆፕ ናዝሬት ድማ ኣብ ዝቕፅል መድረኻት እውን ዝዓብየ ዓወታት ብምምዝጋብ ልክዕ ከምቶም ኣናብስ ዝኾኑ ኣትሌታት ናትና ኣብ ደረጃ ዓለም ንኤርትራ ንቅድሚት ከተምፅኣ ንፍዕቲ ናዝሬት ዕድመን ጥዕናን ይሃብኪ ቀፅለ ድማ ክንብል ንደሊ ስለዚ ክንቅፅል ኢና ኣብ ጉድ ኒውስ ንቐፅል እዚ ትሪእዎ ዘለኹም ኣይ ቲንክ ከምዚ ዓይነት ዕብየት ዘለዎ ማሽናት ሪኢና ይንፈልጥን ኢና ዳርጋ ሶሻል ሚድያ ይመፅእኒ ነይሩ ኣብ ኤርትራ ዝኣቱ ዘሎ ዓበይቲ ማሽናት ኢና ንርኢ ዘለና እዚ ፀዓት ናይ ኤርትራ ንምዕራይ መንግስቲ ኤርትራ ክሳብ ክንደይ ይጓየ ከም ዘሎ እዚ ድማ ኣካል ናይቲ G7 ምስ ጥልያን ዝተገበረ ስምምዓት ካብኡ ክብጋስ ዝኽእል ምዃኑን ነቲ ብዙሕ ማሽናትን ነገራትን ተኣጊዱላ ዝነበረ ክኣቱ ከም ዝተፈቕደን ንሱ ጥራይ ዘይኮነ ግን ኤርትራ እውን ዘለዋ ዓቕምታት ተጠቂማ ነቲ ነገራት ንምግዛእን ናብ ቁጠባዊ ወፍሪ ናብ ቁጠባዊ ዕቤት ናብ ልምዓት ክሳዕ ክንደይ ኣተኲራ ትጓየ ከም ዘላ ዝሃገር ካብ ባፅዕ ዝኣቱ ዘሎ ንብረት ዓበይቲ ማሽነሪታት ልዕሊ ኩሉ ቀዳምነት ናይ መንግስቲ ኤርትራ ድማ ፀዓት እዩ ብዘይ ፀዓት ኢንዱስትሪ ክትሃንፅ ኣይትኽእልኒ ኢኻ ብዘይ ፀዓት ሕርሻ ከተማ ዕብላ ኣይትኽእልኒ ኢኻ ብዘይ ፀዓት ቁጠባ ክትሃንፅ ኣይትኽእልኒ ኢኻ ስለዚ ቀዳማይን መሰረታውን ፀዓት እዩ ፀዓት ተጌርካ ኩሉ ነገር ምስ እናተመላለየ ዝኸይድ ኤርትራ ድማ ነታ ኣገዳሲ ነጥቢ ርያ ካልኩሌት ገይሮም ልክዕ ኣብቲ ግዜኡ ዘድሊ ስጉምቲ ይወስድ ኣለዉ ስለዚ ናብ ዓድና ወፍሪ ግበር ንዓድኻ ተበገስ ንዓድኻ ስራሕ ክበሃል ከሎ ኣዝዩ ኣገዳሲ እዩ ሓንቲ ኣብ ትዊተር ዝተፃሓፈት ወይ ኣብ ኤክስ ዝተፃሓፈት ቲኤን ኒውስ ተስፋ ኒውስ ዝገበራ ነይራ ኣብ ኤርትራ መንግስቲ ኤርትራ ክሳብ ሕጂ ብፅቡቅ ሰሪሑ ዝተዓወተለን ይብላ እንታይ ኢሉ ኣሎ ሓንቲ ፓወር ሾርተጅ ነዛ ናይ ፀዓት ሽግር ዝነበረት መፍትሒ ረኺብላ ኣሎ ናይ ማይ ፀገም መፍትሒ ገይሩሉ ኣሎ ናይ ቴሌኮም ዝከኣሎ ይገብር ኣሎ ክምለሳ ኢና ካብዞም ኩለን ተሪፈን ዝብለን ንሱ ክርያ ስለ ዘለኹ እየ ናይ ፉድ ሴኪሪቲ መግቢ ነብስኻ ንምኽኣል ብዙሕ ፃዕሪ ይገብር ኣሎ ጥዕና ሄልት ኬር ናይቲ ህዝቢ ንምዕራይ ዝከኣሎ ገይሩሎ ፅቡቅ ተበግሶ እውን ኣብ ፅቡቅ ደረጃ እውን ትርከብቲ ሃገር ትምህርቲ ኩሉ ህፃን ዝተወልደ ዓዲ ትምህርቲ ንክረክብ ኣብ ገጠር ይኹን ኣብ ከተማ ናብ ዝለዓለ ደረጃ ንክኸይድ ድማ ብዓቕሙ ዕድል ዘለዎ ድኻን ሃብታምን ዘይብሉ ሃገር ኤርትራ ሓደ እዩ ኣብ ምክልኻል ዝበለፀ ስጉም ትኸይዱ ዘሎ ኣብ ዲፕሎማሲ ኣብ ፅቡቅ ደረጃ ትኸይድ ዘላ ሃገር እታ እንኮ ተሪፋቶም ዘላ ኢሉ ዝገለፃ ባንኪኛ ኣብ ናይ ፋይናንስ ኢንዱስትሪ ድማ ቀሲልካ ክፍታሕ ዝኽእል እዩ ስለዚ ኤርትራ ትጓየ ከም ዘላ ንቁጠባዊ ለውጢ ትጓየ ከም ዘላ ብዙሕ ነገር ኣብ ምስራሕ ኣብ ጉያን ኣብ ቅድድምን ከም ዘላ ዘርኢ እዩ ነዚያ ምስ ረኣኹም ብዙሓት ሰባት ከም ትሕጎስ ይፈልጥ እየ ኣነ ብጣዕሚ እየ ተሓጒሰ እዚ ነገራት ክርኢ ከለኹ ከይደቀስካ ከም ተሓድር እዩ ዝገብረካ ከመይ ጌርካ ንዓድኻ ንሕና እንታይ ክንገብር ንኽእል ግዴና እንታይ ክኸውን ንኽእል ኣብ ከምዚ ልዕሊ ኩሉ እቶም ክሳብ ሕጂ ስኖም ነኺሶም ነዚ ነገር እዚ ክኸውን ዝገበሩ ኣብ ኤርትራ ዘሎ ህዝብን ሰራዊትን መንግስትን ኩሉ ልዑል ክብሪ ይግብኦ ሰላም በቃ ዓበይቲ መጀመርያ በዓል ልዑል ተስፋየ ለኹም እዚኣ ምችውቲ ርእሲ ከተማ ናይ ኤርትራ ኣስመራ ኩላትኩም ኤርትራውያን ኣብ ደገ ዘለኹም ኣብ ወፃኢ ዘለኹም ኣስመራ ናፊቓትኩም ኣላ ኤርትራ ናፊቓትኩም ኣላ ተመለሱ ዓድኹም ረአዩ ወለድኩም ረአዩ ስድራኹም ረአዩ እዚ ደገ ዝበሃል ዓድኻ ናፊቓ ከምዚ ዶ ኢስ ኤቭሪቲንግ ኢን ፅንፅዋይ ስለዚ ኩላትኩም ምፁ ኣብ ማእኸል ኣስመራ ዓዲ ዋው ከምዚ ትሪእዎ ዘለኹም ደስ ዘብል ቪድዮ ካብ ኤርትራ ተደዳይ ዝሓውና ኤርትራ ክትከዱ ከለኹም ከምዚ ዓይነት ስእሊ ክትገብሩ ከለኹም ድማ ነታደ ይፅውዕ ነፍሲ ወከፍ ኤርትራ ዝኸደ ካብ ደስ ዝበለቶ ቦታ ከይዱ ከምዚ ገይሩ ቪድዮ ገይሩ ኣብ ሶሻል ሚድያ ንክወስድ ቃል ኪዳን ካትሎ ኢትስ ፕሮሞሽን እዚ ኣገዳሲ ስራሕ እዩ
ናይ ብሓቂ ክብሪ ይግብኦ ሓውና ጀዲዳ እዮም ዝብሎ ብኸመይ ድፍለጥ ክብሪ ዝግብኦ ፅቡቕ ስራሕ ይሰርሑ ነፍሲ ወከፍ ሰብ ኤርትራ ምስ ከደ ዝረኣያ ከምዚ ጌርኩማ ሚድያ ውርድዎ ምክንያቱ ክፋእ ናይ ኤርትራ ከውፅኡን ኣብ ሶሻል ሚድያ ክሰርሑን ዝውዕሉ ውሕዳት ስለ ዘይኮኑ ካልኣይቲ ሓንቲ ሓበሬታ ሃበልና ዝበሉኒ ድማ ኣላትኒ ኣጣቅዑለይ እስከ ንኩሉ ኮምፕሊሜንት ኣብ ታሕቲ ግደፉለይ ናይ ብሓቂ ፅቡቕ ስራሕ መጀመርያ ኤርትራ ሓፊሉ ንኤርትራ ምኻዱ ክኸይድ እየ ኢሉ ተዛሪቡ ከም ዝነበረ ይዝክር ሕጂ ድማ ብተግባር ገይርዎ ብቪድዮ ገይሩ ነቲ ህዝቢ ይዕድም ምህላው ኩሉ እቲ ዝበሎ ወላ ሓንቲ ዝምልኦ የለን ሓቂ እዩ ንቐፅል ኣብዚያ ድማ ኣብ ኦስሎ ዕለት 26 ወርሒ 4 2024 ሰላማዊ ሰልፊ ክካየድ ምዃኑ ነዛ ሓበሬታ እዚኣ ድማ ናባኹም ከብፅሓ ሓበሬታ ክበኩም ነጊሮምኒ ኣብ ካልእ ቪድዮ እውን ገይረያ ነይረ ኣብ ሴንሰር ናይ ዩቱብ ስለተዛሕዘታ ቪድዮ ክትሓልፍ ኣይከኣለትን ስለዚ ኣብዚ ሰላማዊ ሰልፊ እዚ ኩሉ ኣብቲ ከባቢ ዘሎ ሰብ ንክሳተፍ ናብኡ ኣትዩ ድምፁ ንኸስምዕ ኣብቲ ዘሎ ኩነታት ኢዱ ንክሕውስ ሓብረልና ኢሎምኒ ዝሓበሬታ ናባኹም የምፅእ ኣለኹ ንስኻትኩም ድማ ነፍሲ ወከፍ ድማ ግላዊ ሓላፍነት ወሲዱ ኣብ ከምዚ ተበግሶታት ከይዱ ዘድሊ ኤርትራዊ ሓላፍነቱ ተሰኪሙ ኣብቲ ጉዳይ ንዝያዳ ዝምልከቶም ኣካላት ኣለዉ ምሶም ክትረዳዱ ትኽእሉ ኢኹም ኣበይ ክኸውን ከመይ ክኸውን ኦልሬዲ ኣብዚ ፅሑፍ ሂቦምኩም ኣለዉ ዝያዳ ግን ምስቶም ኣብኡ ዝጥርንፍዎ ዘለዉ ብዙሓት ሰባት ኢኹም ሰይድኩም ለይዛ ፍላየር ናብ ሰብ ፕሮሞት ግበራ ኢልኩምኒ ናብቲ ሰብ ይሕልፍ ኣለኹ ነፍሲ ወከፍ ኣብ ንርወይ ዝቕመጥ ነዛ ቪድዮ ዝርኢ ዘሎ ድማ እጃሙ ከበርክትን ኢዱ ክሕውስን ኣብዚ ፃውዒት ትገብር ኣብ ናይ መወዳእታ ክፋል እየ ዘለኹ ኣብዚ ሕሱም እዋን ከም ፃሒፍኩም ድኺ እዚኣ ጭርሖ ነዛ ዓመተ ናፅነት ዝመፅእ ዘሎ መዓልቲ ናፅነት ናይ ኤርትራ ውሕስነት ሰላም ብመኸተይ ዝብል ጭርሖ ገይሮም ኣይዶኖ ሓደ ክሬቲቭ ሰብ ከምዛ ገይሩ ነዛ ቪድዮ ሰሪሕዋ ኣነ ድማ ናብቶም ኦድየንስ ናተይ ካብ ፀሓየ እናበልኩ ናባኹም ዝገብራ ዘለኹ ስለዚ ነፍሲ ወከፍ ሰብ ንኽፈልጦ ኢለየ ገይረዮ ኣይ ሆፕ ናይ ሎሚ ቪድዮ ብዙሕ ተማሂርናሉ ንክንከውን ኣብዚ ጉዕዞ ናይ ምዕባለን ለውጥን ዝግበር ዘሎ ድማ እጃምና ንኸነበርክትን ኢድና ንክንሕውስን ፃውዒ ዘድልየኩም ኣይመስለንን ከም ወትሩ ብዙሕ ሰናይ ነገር ካብ ኤርትራ ይመፅእ ኣሎ ነቲ ፅቡቕ ነገር ነቲ ሶሻል ሚድያ ልቡ ክሳብ ዝጠፍኦ ሼር ክንገብሮ ክንክእል ኣለና ከምቲ ነቲ ሕማቕ ናይ ኤርትራ ሼር እናገበሩ ሽም ኤርትራ ክፅይቑ ንዓመታት ዝቐፀልዎ ሕጂ ድማ ዘዝመፀ ፖዚቲቭ ኒውስ ዋላ ኣብ ካልእ ራእይዎ ደጋጊምና ከነምፅኦ ክንፍትን ኢና ስለምንታይ ፅቡቕና ማዕረት ልዕሊ እቲ ክፉእ ናትና ዝግበር እቲ ፅቡቕና ኣብቲ ሚድያ መሰረት ክገድፍን ስምብራት ክገድፍን ስለ ዘለዎ ንኤርትራ ድማ ኣብ ሎንግ ተርም ዘርባሓ ንሱ ስለ ዝኾነ እናበልኩ ናይ ሎም ኣርስቲ ኣብዚ ኩዴ ነፍሲ ወከፍና ነዚ ሕጂ ዝበኩም ለበዋ ስምዑ ፕሊዝ ላይክ ግበሩ ሰፖርት ግበሩ ኣካላት ናይዚ ቻነል ኩኑ ብዙሕ ብድሆታት እዩ ዘለዎ ግን ጠጠው ክሳብ ዘብሉና ጠጠው ክሳብ ዘብልዎ ነዚ ቻነል ክቕፅል እየ ድሕሪኡ ድማ ካልእ መፍትሒ ከነናዲና እናበልኩ ምዝያ መልእኽቲ ክገድፈኩም ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዩ እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብዘይ ቦታ ኣይትወድቕን እያ ዘየድልዮም መጋየፂ ኣይገዝኡን እዮም ገንዘቦም በኣገባብ ይሕዝዎ ኢንቨስት ይገብርዎ ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ ካልኣይ ንሶምን ደቆምን ኣብ ትምህርቲ ብፍላይ ድማ ኣብ አይቲ ኣብ ኢንጂነሪንግ ኣብ ቢዝነስ ዝለዓለ ተኩሮ ኣለዎም ዳትስ ዋይ ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ ነዚ ክሕግዝ ዝኽእል ዝተፈላለዩ ፕሮግራም ኣለና ከምኦም ንኽንዓቢ